تأزيو حق السب أب عالم بلوز هوت قدس أمعات أسبيج صحفي إيدي جاكم ترجم بنجاش أسفها تراخي يوناس هايلم نعي تسمع عن رعدي كتقمتو تخلدو بفرهم قطعن جنفلكو شعو ناب جرمن كملس دما تدالخو عديك ساقايا بلان بمبال أمرقات ايه صنعكو أبوي كالكيلوني بزعباز قداي أمريرنا تخاتعنا نسو أنا انت تمليسة نوح كي صنعكو خمز قتل ترطراي نبرن نسخا ايتخيدنيخا بلني بنبعاتها سنيو نعحاون كسئنا كايدلني عدي كرمتي أمو ودعتان نبسان حابتين نموتسا عدل مركبا أبقول 3 ورحي تصانيحا نبرت اتا أبقول زواتسات اللادقاء مس حابتي بابور تسافيرا نابتا أبدو بلجم اتركب كتما أنشان أمرحت أبقو نتي نبوين عين دوبزاس قرنا أساقر سب رخبوهم كلاتنا أبراسلس كنرخبينا نساتن أبراسلس كأتوان كاللواغن أنا درو خير اللخوم كلتقنا كدم بوليس بلجم جان دمر مأساري نخلتقنا ناس أنا بركو أبز أوانزي أيهوداو بمخاني أيكون كنت عسيرة زيت أسر كل مخنيات كم حدا بزي حق دوب سجرة جرمناو نبرة كأمناي كألكن أب جرمناوي نبركن أيهوداوي نيرة أب بلجم أيهوداوي كونكن أنتي رأى جرمناوي تخاتي عيك سعرها كألكن تأثيره أب إكسادر مدبر عقوبات مس 14 جرمناويان تتصنبركم أبز أوانزي بخلهم عينتات جرمناويان تخببكو مبزحتهم كابناي هتلر جرمن زملطو محبراويان ديساويان قبر سدماويانن أكالاو قدلت زلوهم سباتن يوم كنتات تمدبر زحقو سكوان تزيكونا مس بنشوال دزنبرا كفعاتن بارنتن بمزمات إذن مدبر أتححز أسلطن يوم قال وصلنا صنت نيرنا قبلك عجزي كساب استملسنا مع 10 كيلومتر كننقصاص نخل نيرنا نجز رأسنا عرات لنا نمعلتي 3 جزء نمجب نجهو قرصنا بانن مارغرينن مسمار ملاتا وي معر صبق مغبي يقربلنا نيروم نابراناون مطن هيوت كنبر زكال نبره ات زخبره ነገር مسدراي ركب بزي منباري نساتهم أبلجم يم نيروم نتوم سبا سلطان سدرا بيتي أبي كم زلو كحبركو مسدراي ركب كقبرولو زخال عدل أين برنن قدايا عملكيته نبسبا سلطان بلجم ترعان عربكو جرمناو بمخاني نمنتاي أما دبر كم زسفركمني عيترد عنن أنا مسنازي كونكن مسنازي فتس ما يتحاوركن أنا زتك أمولو قانقوا فرنسا كتم عراري لي فقد انتهبكمني نمن إسات هاغوركم ميكانيكا ومهندسنا هم هرولكم دليت علوني نحطي يتقبلهم نابتا جنات استسميت صبقت انتاويت كتما زبا فالميش ناي بلجم مع التاوبا وركبت صح زخلني من النت وراءت هاوني اتختما كابت مدبر 10 كيلومتر رحقات ركب كوينا ناب أخبت صح فولي فقاق هدلين نبرم وترو نقهو 7 نمدبر بوليس بإقري كده ورقت منتي محتم تجيرلو نخستمهر ناب ينفرستي كوكو عز أبتناتهم كفلي ميكانيكا ومهندسنا ممهر تمدبكو قانقوا أفلا مش كم مهرن أب قانقوا فرنساي زلو نكالت كم محيشون مس بزحات أبت ينفرستي أركنت كجبر وهل جيزة نبرانيم مسجل خابت متأثرتيون أركنت كبركو أبوشان والز نبرا عركي كورت دما أبو نبرا هاي قرمندو كابت معسكر عمليتو نبراسلس مسعتوا كم سدثنيات عسيرم نسو سرح يبولن انتخونا كل جزاء مشت راخبنا جزينا بحبار نحلف نحنا بتوسخي كالق فريز لوينستاينز تباهله بصربة عنصيتي توهبوز تعدلو أيهوداوي تعراريخنا نسو نتخونتات بزبالات أهتك أمولون فلتأتي أبسرح كوعلون أتابعني نحنا أبقو كسابتي 10 قنبش عن 940
ጀርመን ንበልጅም ወሪራ ኣብታ ሃገር ንምንባር ስደተኛታት ዘይውሕዝ ዝኾነሉ ማለት ዳርጋን ሓደ ዓመት ጸናሕና ኣብ መንጎቶም እስራት ሰልፊ ናዚ ናብ ስልጣን መምጽኡ ዝቃወሙ ብዙሓት ላዕለዎት መዝነት ዝነበሮም ፖለቲከኛታት ነበሩ ድሕሪ ውድቀት ሳልሳይ ሬይክ መንግስቲ ናይ ጀርመን ናብ ሃገሮም ተመሊሶም ነቲ ተረፍ ዝዓነወ ዲሞክራሲ ጀርመን ዳግማይ ካሃንጹ መደባት ነበሮም ሓደ ካብኣቶም ኣርቱር ብራቱ ዝስሙ ኣብ ዘመን ሪፐብሊክ ማይዋር ሂትለር ኣብ ስልጣን ቅድሚ መምጽኡ ካብ 1919 ክሳብ 1933 ዝነበረ መንግስቲ ኣብ ሰልፊ ማሕበረነታዊ ሰልፊ ፖለቲከኛ ዝነበረ ኣዝዩ ሕያዋይን በልሕን ሰብም ንሱ ኣዝዩ ህዱእን ኣብነታውን መራሕን ነበረ ኣርቱር ዋላው ካብ ፖለቲከኛ ስደተኛ እንተነበረ ሓደ መዓልቲ ናብ ጀርመን ተመሊሱ ንቡርነት ንምርግጋጽ ክትሓገዝ ዘይሃጉግ ተስፋ ነበሮም ንነብሰይ በልኳ ዝኾነ ነገር ይምጻእ ነዚ ሰብ ዘኽስዕበየ ብህይወት ክቕጽል እዩ ናብ ብሪጣንያ ኸውጹና መደብ ነበረ ካብ ወደብ ኦስተንድ ናይ በልጅየም እትወስደና መርከብ ስደተኛታት ተሰርዓተልና ናትና ሕማቕ ዕድል ኮይኑ እቲ ንምውጻእና ሓላፍነት ዝነበሮ በዓል ስልጣን በልጅየም መስናዚ ተሓባራይ ብምንባሩ ኣብ ኢዶም ከውደቐና ደለየ ንሕና ናብ ወደብ ኦስተን ክንበጽሕ እንከለና እታ መርከብ ንዓና ገዲፉ ከም እትኸይድ ንምርግጋጽ ሰርሐም ቀጽልና እንገብሮ መስጠፍኣና ብራቱ እቲ ከይተመርጸ ከም ቅቡል መራሒ ዝኣመናሉ ናብታ 50 ኪሎ ሜትር ዝርሕቀታ ከተማ ዱንክሪክ ክወስደና ወሰነ እዛ ናይ ፈረንሳይ ወደባዊት ከተማ መራኸብ ከምኡውን ካብ ኤውሮጳ ንምምላጥ መዋጽኦ ይህልዋ ይኸውን ድሕነት ንምርካብ ብዝነበረና ተስፋ ብገማግም ባሕሪ ቢልና ናብ ፈረንሳ መረሽና ናብ ዱንክሪክ ዝገበርናዮ ጉዕዞ ዳርጋ 10 ሰዓት ወሰደልና ንሕና ክንጓዓዝ እንከለና ወታደራት ጀርመን ብፈረንሳን በልጅየምን ይውሕዙ ነበሩ ፓንዘር ታንክታት ጀርመን ንሰራዊት ሓይልታት ኪዳን ክሳብሩን ንኸዝልቑ ክደፍእዎምን ቁሩብ ልዕሊ 2 ቀነ ወሰደሎም ንሕና ልክዕ ኣብታ ታሪኻዊት መዓልቲ ምውጻእ ኣብ ዱንክሪክ ኣቶና እቲ ብሊትዝክሪክ በርቃዊ መጥቃዕትን ምክልኻል ሰራዊት ሓይልታት ኪዳን ዳዕሚኽዎ እዩ ሽዑ ሰራዊቶም ኣብ ገማግም ዱንክሪክ ተቐርቂሩ ብሰራዊት ጀርመን በጻዕቂ እናተደብደበ ብናይ ሲቪል መርከብ ክወጽእ ይጽበ ነበረ ኣሽሓት ሙታት ወታደራት ሓይልታት ኪዳን ኣብ መሬት ወዲቖም ኣየር ብተኽስን ብረትን ነትኩን ቦምብን ተዓብሊሉ ነበረ እቶም ወታደራት ጀርመናውያን ብፎኪስ ብረት እናተኸላኸሉ ብመሓዝ ሓንቲ ንእሽቶ መርከብ ኣብ ሓደ እዋን በመምጻእ ዝጊሎም ይወጹ ነበሩ ነቶም ካብ ገማግም ብእግሮም ክኸዱ ዝኽእሉ ወታደራት ንምውጻእ 12 ሰዓት ጥራይ ነበሮም እቶም ሙታት ኣብኡ ክግደፉ ነበሮም እታ ኣስታት 12 ሰባት ዝሓዘት ዝተመናንህት ጉጅለና ናብ መርከብ ክድይብ ሓቲታ ካፒተን መርከብ ግን ነጸገና ንሕና ወታደራት እንግሊዝ ጥራይና ንወስድ በለ ንሱ ኣይተሓዙለይ ፍሪትዝ ሓሳብ ነበሮ ንሱ ሓደ ንማዕርኡ ዝኸውን ሬሳ ምስኪን ወታደር እንግሊዝ ረኺቡ ነቲ ወታደራዊ ልብሱ ካብ ኣካላቱ ውፅኦም ንሱ ነቶም ናይ እንግሊዝ መኮንናት ሓሊፉ ናብ ጃልባ ብምድያብ ክድሕን ክኢል እዩ ኣነ እውን ተመሳሳሊ ፈተና ክገብር ጻዓርኩ ሓደ ተወጊኡ ዝመተ መንእሰይ ወታደር እንግሊዝ ሬስኡ ኣብ ልዕሊ ጉንዲ ነበረ ሕማቕ እንደተሰማዓኒ ጃኬቱ ክልቃሕ ሞልጎም ፈታሕኩ ልብሱ ካብ ማዓጥቑኡን ታሕቲ ከውፅእ ምስ ፈተንኩ እታ ጥይት ብኸብዱ በሲዓ ከም ዝወፀት ርኤ ክቕፅል ኣይደፈርኩን ልብስ ናይቲ ምስኪናይ ወዲ ካብ ኣካላቱ ከውፅእ ነፍሲ ኣይገበረለይን ንነገራት ናብ ዝጥዕመካ ክትቐየርን ተባላሓታይ ክትኸውንን ሓደ ነገር እዩ እታ እንኮ ነገር እዚ ኩናት ዘይወሰዳ ክብር ናይዚ ምስኪናይ ሞት ወታደር ክትሰርቕ ግን ካልእ ጉዳይ እዩ ንሕና ልክዕ ኣብ መንጎ ሰራዊት ጀርመንን ሰራዊት ሓይልታት ኪዳንን ተቐርቂርና ከበድቲ ኣጽዋር ቀሪቡ ደብደብቲ ነፈርቲ ጀርመን ኣብ ልዕሌና ሕጭጭ ይብላ ኣብቲ ናይ ምውፃእ ዕግርግር ምስታ ጉጅለይ ተጣፊአ ብሃንደበት በይነይ ተረፍኩ ምናልባት ካልእ ምህደም መንገዲ እንተተረኽበ ኣነ ናብ ዶብ ፈረንሳ ብእግረይ ክጓዓዝ ወሰንኩ ኣብ መንገደይ ነዊሕ መስመር ክሳብ ፈረንሳ ዝርጋሕ ብዝመስል ዝተሰርዑ ኣሽሓት ስደተኛታት ተጸንበሩኒ ክሳብ ዶብ ፈረንሳ
ይምልከትኩም ንኽልተ ኣዋርሕ ካብ ፀሓይ ብራቅ ክሳብ ፀሓይ ዕራብ ይጓዓዝ ነበርኩ ነዊሕ ግዜ ወሲዱለይ ምክንያቱ ናብቶም ዝሃድሙ እሱራት ዝከታተሉ ዝነበሩ ወተሃደራት ናዝን መኮንናት ኤስኤስን ማለት ፀጥታ ናይ ኤስኤስ ንምእታው ዘሎ ሓደጋ ንምፅባብ ካብ ቀንዲ መንገዲ ወፅኤ ብንኣሽቱ ዓድታት ይሓልፍ ነበርኩም ኣብ ንኣሽቱ ዓድታት ፈረንሳ ዝረኸብኩ ሕያውነት ኣብ ዝኾነ ዘይፈልጦ ሰብ ረኺበዮ ክብል ከም ዘይክእል ክነግረኩም ይግባኣኒ ኣብ ኩርካሕ ይድቅስ ነበርኩ ኣብ ኣፍደገ ኣባይቲ ኣብ ስቱር ህዝባዊ ቦታታትን እቶም ሰበስልጣን መታን ከይጥርጥሩኒ ወጋሕታትን ስኤ ጉዕዘ ይጅምር ናዚ ሕጂ ኣብ ኩሉ ቦታታት ስልጣን ሒዞም ምስቶም ሓይልታት ጎበጣ ድማ ኢድን ጓንቱን ኮይኖም ዘገልግሉ ተሓባበርቲ ኣለዎ ጉዕዘይ ክጅምር እንከለኹ ዳርጋ ኩሉ ግዜ ጸልማት እዮም እንተኾነ እቶም ደቂ ዓዲ ይርኢንዮም ብቋንቋ ፈረንሳይ በልዕካ ዶ ጠሚኻ ዶ ብምባል ንቁርሲ ይዕድሙኒ እዚኣቶም ንዓዓቶም እውን ውሕድ ነይሮም ደኻታት ሓረስቶት ኣቐዲሞም ብሰንኪቲ ኩናት ዝተሰቃዮም እንተኾነ ንዓይ ዘይፈልጡ ናይ ኣይሁዳዊ ካብታ ዘላቶም መሳይ ከካፈሉ ድሌት ነበሮም ንሳቶም ንዓይ ብምሕጋዞም ህይወቶም ኣብ ሓደጋ የእትዉ ከም ዘለዉ ይፈልጡ ነይሮም ግንከ ፈጺሞም እዞም ደቂ ዓዲ ዋላ ንባዕላቶም ጠምዮም እንከለዉ ነታ ባኑ ቆሪሶም ክወስድ ይህቡኒ ወላ ሓደ ግዜ እኳ ክነበር ክብል ክልምን ወይ ሰሪዕ ክበላ ኣይነበረንን ካብ ኩለን ሃገራት ኤውሮጳ ንምሕባእን ንምክልኻልን ኣይሁዳውያን ካልኦት ጭኩናት ህዝቢ ፈረንሳ እቲ ዝተበዐን ዘቐንዐን ምዃኑ እቲ ኩናት ምስተዛዘመ ክግለጽ እዮም ኣብ ሊዮን ኣዝዮም ብዙሓት ስደተኛታት ብመንባሮም መንገዲ ተዓጽዩ ካብኡ ክቕፅል ኣይከኣልኩን ሽዑ ደኻምን ስእነት መግብን ኣማሲኑኒ ሓመምኩን ኣዝየ ተዋላእኩን ነፍሰይ ከጻራሪ ናብ ህዝባዊ ዓይኒ ምድሪ ኸትኩም ብልምዲ ናይቲ ከባቢ ነታ ዓይኒ ምድሪ ዝከታተል ሰብ ሓደ ፍራንካ ትህቦሞ ንሱ ድማ መጻረይ ወረቐት ይህበካ ነቲ ዝተጠቐምካሉ ዓይኒ ምድሪ ብድሕሪኻ የጽርዮ ሓደ ፍራንካ ምስ ከፈልኩ እቲ ሰራሕተኛ ጁባይ ተቐቢሉ ናብቲ ዘንጸባረቕ ንጹሕ ዓይኒ ምድሪ መርሐኒ ኣብቲ ዓይኒ ምድሪ ኮፍ ምስ በልኩ ብኡ ንብኡ እቲ ማዕጾ ብሓይሊ ተኸፊቱን ሓለፍቲ መንገዲ እኩባት ኣንስቲ ኣትየን ስረይ ከዓጠቕኩ ጎቲተን ግዳም ኣውፃእኒ እናውቃዓኒ ምራቐን እናተፍኣለይ ፓራሹታዊ ኢለን ጨደራ ጀርመን ፓራሹት ጌራ ናብ መላእ ኤውሮጳ ሰለይቲ ተውርድ ነበረት ድሕሪ መስመር ጸላኢ ሬድዮ ዝሓዙ ሰለይቲ ብምውራድ ደብደብቲ ነፈርቲ ኣበይ ክወቕዑ ዘለዎም ብሬድዮ መምርሒ ይህቡ ነበሩ እታ ሰበይቲ ነቲ ተሰቂሉ ዝነበረ ጁባይ ፈቲሻ ናይ ጀርመን ፓስፖርተይ ረኸበት ጀርመናዊ ሰላዩ ኢላ ገመተት ሸዓ መዓልቲ ግን ዕድል ኣይገበርኩን እቲ ነገር ክኸውን ከሎ ሓደ ብኡ ዝሓልፍ ዝነበረ ፖሊስ ፈረንሳ እንታይ ዝኹሉ ሁከት ብምባል ክርኢ ተኣለየ ዳግም ተቐፊደ ኣብዚ እዋን ከም ጀርመናዊ እምበር ከም ኣይሁድ ኣይኮንኩን ተኣሲራን ኣብ ጥቓ ፓው ደቡባዊ ምዕራብ ፈረንሳ ናብ ዝርከብ ጉሩስ እተባህለ ማዓስከር መእሰሪ ተወሰድኩም ኣዝዩ ድሑር ናይ ቀደም ነበረ ነቶም ካብ ሓድሕድ ኩናት ስጳኛ ዘምለጡ እስጳኛውያን ተባሂሉ ብ1936 ብሃታ ዝተሰርሐ እዩ እንተኾነ ኣብኡ እውን ዓራተይ ነይሩኒ ንመዓልቲ ድማ 3 ግዜ መገብ ኣብኡ 7 ወርሒ ተቐሚጠ ግናይ ምግልባጥ ናይ ጽሕፍቶን ተዘይጋጥም ምናልባት ነቲ ኩናት ብሰላም ክብሪ ብዘለዎ ከርፋሕ ናብራ መሕለፍኮ ሂትለር በቶም ኣብ ኤውሮጳ ዝነበሩ ብፍላይ ካብቲ ወሪሩ ዝሓዞ ግዝኣት ዘምለጡ ኣይሁዳውያን ተጨኒቑ ነበረ መብዛሕትና ምሁራት ሰሞያ ዶክተራት ሳይንስት ነበርና ሂትለር ኣብ መንግስቱ ሳይንስን ኢንዱስትሪን ከደንፍዕ ይደሊ ነበረ ስለዚ ድማ ክመልሰልና ደለየ ኣብ ማሓዳሪ ግዝኣት ፒኪ ኣብ ፈረንሳ ፊሊፕ ፔተይን ነቶም ክኢላታት ፈረንሳውያን ምሩኻት ኩናት ነፃ ንምግባር ብምድላዩ ኣብ መላእ ፈረንሳይ ዝነበሩ ኣይሁዳውያን መዋገይ ይኾኑ ኣዛዝቲ ማዓስከር ናብ ቤት ጽሕፈት ክሳብ ዝጽዋዓኒ እንታይ ይግበር ከም ዝነበረ ይፈለጥኩን ንሱ ምስቶም ካልኦት ኣይሁዳውያን ናብ ካልእ ክወፅእ ምዃነ ይነገረኒ ክሳብ ተዕለት እቲኣ ኣብቲ ማዓስከር
ካልኦት ኣይሁዳውያን ከም ዝነበሩ ኣፍልጦ ይነበረንን ካብቶም ኣስታት 15,000 እስራት እቶም 823 ናብ ባቡር 35 ሰባት ድማ ናብ ባጎኒ ተጻዓና ናብ ባቡር ክንስቀል ናብቲ መዳይቦ ባይታ ምስትንቀሳቀስና ናበይ ንኸይድ ከም ዘለና ክንፈልጥ ንሓደ ካብቶም ሓለዋ ሓተትኮ ንሱ ናብ መዳጎን ማዓስከር ኣፖላ ናብ ዝርከብ ንኸይድ ከም ዘለና ነገረኒ ኣብዚዩ ንፈለማ እዋን ኦስፒች ዝብል ስም ዝሰማዕኩም ምዕራፍ 5 ንወላዲትካ ሕቆፋ ሽዑ ብዛዕባ ኦስፒች ዝፈልጦ ይነበረንን ብኸመይ ቢለኸ ክፈልጥ ካባና ዝኾነ ሰብ ከምዚ ዓይነት ነገር ክኸውን ኢሉ ብኸመይ ክፈልጥ ይኽእል እንተኾነ ኣነ ናብቲ ናቶም ማዓስከር ከም ዘይምለስ ብዛዕባ እዚ እኹል መረዳእታ ነበረኒ ኣብቲ ብተዛማዲ ውሕስ ዝኾነ ግዝኣት ፈረንሳ ኣብ ደንደስ ባይታ መዳይቦ ባቡር ምስ ፈረንሳውያን ሓለዋን መሃንድሳትን ፈረንሳውያን ደው ኢለ ክሃድም ወሰንኩም ኣብ ነፍሲ ወከፍ ባቡር ፈረንሳ እቲ መሃንድስ ጉጤትን መቐየሪ ኣንፈትን ሓዲድን ዝሓዘት ንእሽቶ መሳርሒት ከም ዘሎ በቲ ዝነበረኒ ትምህርቲ እፈልጥ እየ እቶም ሓለዋ ናብ ካልእ ኣድሂቦም እንከለዉ ነታ መሳርሒ ሰሪቐ ኣብ ጃኬተይ ሓበቕኳ ናብ መርሐ ባቡር ሓሊፈ ብቋንቋይ ፈረንሳ ተጠቒመ ናብ ጀርመን ንምእታው ተሰቒልናያ ዝነበርና ባቡር ክንደይ ከም ትወስደልና ሓተትክዎ 9 ሰዓት ክኸውን እዩ ንኽወፅእ 9 ሰዓት ነበረኒ ብድሕሪኡ ግን ናጽነት ንምርካብ ተስፋ የልቦን እታ ባቡር መንቅስቓስ ምስ ጀመረት ስርሐይ ጀመርኩም ንኹልቲ ኣብታ ባቡር ዝነበረ ቡሎናት ካብቲ መርገጽ ባይታ ባቡር ፈታሕክዎ እንተኾነ እቲ ታሕተዋይ ወገን ከም ዝተቆላለፈ ኣይተረዳእኩን ነይረ ንነፍሲ ወከፍ ዕንፀይቲ ቆሊፉ ዝሕዝ መልሓስን ሕርጉ-ሕርጓን ስለ ዝነበሮ ዋላውን ነቲ ቡሎን ፈትሕካ እውን ክትኸፍቶ ፍጹም ዘይከኣል ነበረ ዝኾነ ኮይኑ ግን ጽብቕቲ ጉጤት ስለ ዝነበረትኒ ነቲ ባይታ ባቡር ክዘልቕ ክሕርሕሮ ጀመርኩም ክልተ ካብቲ ባይታ ባቡር ዝቆመ ዕንፀይቲ ከምሎ ዳርጋ 9 ሰዓት ወሰደለይ ኣብቲ እዋንቲ ምናልባት ካብቲ ዶብ እንሰግረሉ ስትራስቦርግ 10 ኪሎ ሜትር ተሪፍና ነይሩ ይኸውን እኹል ግዜ ነበረንን 9 ኻባና እቶም ኣዝዮም ሓልቃማት በቲ ነዃል ባይታ ናይ ባቡር ከም ገሌሎም ተዓጻጺፎም ወፂኦም ሓደሙ ኣብ ትሕቲ ባቡር ነኺስና ከም ሳሬት ለመንበልና ስትራስቦርግ ንምብጻሕ ከም ዘቐረብና ብምንቅስቓስ ናይታ ባቡርን በቲ ኣብ ቅድሜና ዝነበረ ብጉሉሕ ዝረአ ብርሃን ክሳብ ዝፈልጥን ነታ ኽብርቲ ህይወተይ ክብል ብጫፍ ኣጻብዕተይ ሓስኩም ኣብኡ እንተኣቲና ብርግጽ ከም እንተሓዝ ፈሊጠ ነቶም ካልኦት ካሃድሞ ብዓውታ ነጊሮም ናብቲ ሓዲድ ባቡር ዘሊልና ክሳብ ዝከኣለና ኣብቲ ጽፍሒ ተሰተና